ሃሎ፣ ኣዜቤ፣ ሕጂ ከዓኒ ሓቲትኩምኒ መስለኒ ንእሽተይ ክገልጾ ዝያዳ ነቲ ናይ ኢጎ። እቲ እንታይ እዩ ዝበሃል? እቲ ስእሊ እዚ እዩ። ከምዚ መጀመርታ ዝረኣናዮ ፖዝ ጌርኩም ክትኮኑ ተስፋ ገብር፣ ማእታን እንታይ ንዛረብ ከም ዘለኹ ክንፈልጥ። እዚ ፐርሰናሊቲ እዩ ዝበሃል። ፐርሰናሊቲ፣ እቲ ሓንጎል፣ ሲግመንድ ፍሮይድ ኣብ ሰለስተ መቒልዎ፣ ከም ተዛሪብና ነርና ኢና። ኣብ ሰለስተ መቒልዎ፣ ነቲ ሓደ ኢድ፣ ነቲ ሓደ ኢጎ፣ ነቲ ሓደ ሱፐር ኢጎ። ሕጂ ብዝያዳ ብዛዕባ ሱፐር ኢጎ እዩ ክንገልጾ ክንፈልጦ ዝያዳ ደሊና ዘለና። ሱፐር ኢጎ ካብ ኢድ፣ ካብቲ ናይ መጀመርታ ምስ ተወለደ እቲ ኢድ እዩ ዝፍጠር ዝምዕብል። እሱ ከዓኒ ካብ ሓሙሽተ ንንየው ከዓኒ እዚ ሱፐር ኢጎን ኢጎን ይወፁ ማለት እዩ። ካብ 5 ዕድመ ናይቲ ቆልዓ እቲ መጀመርታ ዝጥቀመሉ እቲ ሓንጎሉ ግን እቲ ናይ ኢድ እዩ። ካብኡ እቲ ሱፐር ኢጎን ኢጎን ይምዕብሉ ማለት እዩ። ካብኡ ሕጂ ኢጎ ዝመፅእ፣ ኢጎ እንታይ እንታይ እዩ ደጠቓልል? ሕጂ ንኣብነት ኣነ መን እየ፣ ጓል መን እየ፣ እንታይ ሃይማኖተይ፣ እንታይ ዓሌተይ፣ ካበየናይ ዓዲ መፅእ፣ ንሕና እንታይ ንገብር ገለ፣ እዚ ከምዚ ዓይነት እቲ ስትራክቸር ናይቲ ሰብ፣ እቲ ኣተሃናንፃ ናይቲ ሰብ፣ እቲ ኣተዓባብያ ናይቲ ሰብ፣ ካብ ጎረቤቱ ድዩ፣ ካብ ሃይማኖቱ ድዩ፣ ካብ ትምህርቱ ድዩ፣ ካብ ከባቢኡ ድዩ፣ ካብ ዓዱ ድዩ፣ ገለ ዝመልአ እቲ ኢንፎርሜሽን፣ እቲ ትምህርቲ ወይ ከዓ ድቆሰሞ እቲ ናቱ ኤክስፔሪንስ፣ ከምዚ ኢና ከምዚ ኢሉ ድዓበዮም በዚኣ ተሃኒፁ እዩ ዝዓቢ። ሕጂ እዚኣ ንኢጎ ብጣዕሚ ኣገዳሲት እያ። ሕጂ እቲ ኢጎ ንምንታይ ይሕግዘና? ኢጎ ይሕግዘና ንመዓልታዊ ናብራና። መዓልታዊ ናብራና ክንነብር ብስነ ስርዓት ድሕን ኮይና ከይብሉኒ ምባል ኣሎ። ኣነ ወዲ ክስቶ እንዲ ከምዚ ክገብር ኣለኒ፣ ኣነ ጓል ክስቶ እንዲ ከምዚ ክገብር ኣለኒ ኣሎ ኣብ ኢጎ። ፐርፌክሽነስ እዮም ክኾኑ ዝደልዩ። ንሕና ኣይንጋገን ኢና፣ ፅሩያት ኢና፣ ዋላ ሓንቲ ነገር ኣይቀርበናን፣ ገለ ገለ ዝብሉ እዮም። ሕጂ ድሕን፣ ሕጂ ዋላ ረእይዎም ዓድታት ኢጎ ዘለወን ዓዲ እቲ ዝነውሐ ገዛ ይሃንፃ። ኣብቲ ዓዲ ድሕን ኢጎ ዘለዎም ሰባት ኣለዉ። ንሕናህና ከተማ እቲ ዝነውሐ ገዛ ኣለዋ ይብሉ። ኦኬ፣ እዚ ሕጂ ኣብ በቲ ዓዲ ድሕን ተራእዩ ኣሎ፣ ብዙሓት ኢጎ ዘለዎም ሰባት ድሕን ኣለዉ ማለት እዩ። ድሕን ሕጂ ንኣብነት ውራይ ድሕን ተገይሩ ምሽ፣ እቲ ዝበለፀ ውራይ ተገይሩ ክበሃል ተባሂሉ ምሽ፣ ብዙሕ ነገር ኢንቨስት ይግበር እዩ። ኦኬ፣ እዚ ኢጎ እዩ። ፅቡቅ ዶ? ፅቡቅ ወ፣ ፅቡቅ ውራይ ድሕን ኣሎ፣ ፅቡቅ እንታይ ይበሃል፣ ፅቡቅ በሊዕካ፣ ፅቡቅ ሰቲኻ፣ ፅቡቅ ሳዕሲዕካ ትወፅእ ኣይኮነን ድዩ? ኣብ ሓንቲ ዓዲ ከዓኒ ድሕን ኢጎ ዘለዋ ሰባት ኣላ ከዓኒ ዓበይቲ በብዓይነቱ ዓበይቲ ገዛውቲ ወይ ዞም ጎየይቲ ቀዳሞት ድወፁ ኢጎ ድሕን ደይብሎም ኣይምስገበርዎን ነይሮም። ናይ ብሓቂ ኢጎ ኣለዎም፣ ጎዮም ነቶም ካልኦት ንኩሎም ቀዲሞም ቀዳማይ ወፂኦም ብቀዳማይ ክፍለጡ ኮባ ገንዘብ ዶ ዋላ ገለ ከም ደረፍቲ ዝኾነ። ሕጂ ድሕን ኣለዉ ንገሊኦም ናቹራሊ ድመፅእ ኣሎ። ገሊኦም ግን 24 ሰዓት ለይትን መዓልትን ለይትን መዓልትን ዝሰርሕሉ። ኦኬ፣ ሕጂ ኢጎ ጥቕሙ ኣለዎ ዶ? እወ ጥቕሙ ኣለዎ። እቲ ጥቕሙ ከዓ ነዘን ናይ ማተርያል ነገር፣ ነዘን ናይ ማተርያል ነገር ኣነሲ ካብዚኦም ኩላቶም ዝበለፅኩ ክረአ ክኽእል ኣለኒ። ናተይ ዘረባ ክስማዕ ኣለዎ። ኣነ ከምዚ እንድየ። እዚኣ እያ እታ ኢጎ። ኢጎ ድሕን ኣለካ፣ ነዚታት ፅቡቅ እዩ። ድሕን ኢጎ ዘይብሉ፣ ዋላ ሓንቲ ተገዳስነት የብሉ ማለት እዩ። ነዚ ናህና ሪያሊቲ ዘለናዮ፣ ነዚ ብልጭልጭ ዓለም፣ ኢጎ ዘለዎም ሰባት እዮም ብልጭልጭ ዘብልዎ። ፒሪየድ። ኦኬ፣ ሕጂ እቲ ኢጎ ግን ኣብ ናይ ኢንዲቪጁዋሊ ፐርሰናል፣ ጓለይ ትግርኛ ተዛረበ እንዳለት እያ። ኣብ ከም ናይ ሰብ መጠን ድሕን ርኢናዮ እቲ ኢጎ፣ ሓደ ሰብ ድሕን ኢጎ ኣለዎ፣ ናተይ ሃይማኖት ካብ ናትካ ድበልፅ ዝብሉ ሰባት ኣለዉ። ናተይ ቋንቋ ካብ ናትካ ዝበልፅ፣ ናተይ ሕብሪ ካብ ናትካ ድበልፅ ዝብሉ ሰባት ኣለዉ። ናተይ ድኾነ ሕጂ ሚ ሚ ሚ ሚ ሚ ኣነ ከምዚ ድብሉ ሰባት ኣለዉ። እዚኦም ኢጎ ኣለዎም ማለት እዩ። ሕጂ እቲ ናቱ ሕብሪ ዝበልፅ ካብቲ ናይቲ ካልእ እንታይ መረጋገፂ ኣለዎ? መረጋገፂ የብሉን። ምክንያቱ እቲ ከዓኒ ኢጎ ኣለዎ ከዓ እሱ ከዓ ናተይ ክብል እዩ፣ ናተይ ይበልፅ። ሕጂ መን እዩ ሓቀኛ ዘሎ? ሓቂ ኣይኮነን፣ ኢሉጅን እዩ። ኢጎ ኣብ ኢንዲቪጁዋሊ ኢሉጅን እዩ። ድሕን ኣነ ድሕን ደይስምዓኒ ኮይኑ ናይ ካልእ ሰብ ቃንዛ ኣነ ተቆሪፀ ኣለኹ ማለት እዩ። ካብቲ ሓደ ምዃን ተቋሪፀ፣ ዲስኮኔክትድ ኮይነ ኣለኹ፣ ወፂአ ኣለኹ ማለት እዩ። ብብዝሒ ኢጎ ዘለዎም ሰባት ንሕና ኣነ ወይ ከዓ ከምዚ ንዓይ እዚ ኣይቀርበንን እዩ፣ ካብቲ ናይ ብሓቂ ናብራ ይወፁ። ሕጂ መብዛሕትኦም ጥዕና የብሎም። መብዛሕትኦም ጥዕና ነቲ ምናልባት ፈቃራት ክኾኑ ይኽእሉ፣ ዋላ ተጋዲሎም ዓዲ የምፁ። እቲ ኢጎ ድሕን ኣላ፣ ኦኬ፣ ኢምፒቲ እዮም። ዋላ ሓንቲ እቲ ንናይ ደገ እምበር ኣብ ናይ ውሽጦም ጥርሖም እዮም። ሕጂ ንኣብነት ዋላ እቶም ፈቃራት ዝኾኑ፣ ፅቡቅ ሓዳር ዘለዎም፣ ቆልዑ ዘለዎም ገለመታት ከማነይ ድሕን እታ ኢጎ ኣላ፣ ጥርሑ ዋላ ሓንቲ የብሎምን ማለት እዩ። ኮኔክሽንስ የብሎምን፣ መራኸቢ የብሎምን። ድሕን ሕጂ ኢጎኺ ጎዲሉ ግን ምስቲ ዓለም ምስ ዝኾነ ኮኔክት ትገብር። ምክንያቱ ሕጂ ድሕን ኣነ በልፅ ካብቲ ሰብ ድሕን ዘይበልኩ ምስቲ ሰብ እቀርብ ኣለኹ ማለት እዩ። እቲ ሰብ ቃንዛ ናይቲ ሰብ ሕብሪ፣ ናይቲ ሰብ ሃይማኖት፣ ናይቲ ሰብ ምሳይ ይመሳሰል እዩ። ዋላ ከማን ሓደ ኣይኹን እምበረይ እቲ ዝያዳ መራኸቢና ሰብ ምዃንና፣ መራኸቢና ደቂ ዓዲ ምዃንና፣ መራኸቢና ደቂ ዋላ ሓደ ሃይማኖት ንኾን ዋላ ደቂ ከምዚ መራኸቢ፣ በቲ መራኸቢኻ ድሕን ተሓሲብካ ዋላ ምስተም እንስሳ ከማነይ ኦክሲጅን ስለ ንስሕብ ሓደ ዓይነት መራኸቢ ኣለና። ምስቶም ኣግራባት ሓደ ኢና። ምክንያቱ እሶም ምስ ኦክሲጅን ካርቦሃይድሬት እንታይ ድብሎ ስለ ንቀያየር። ሕጂ ድሕን ኩሉ ግዜ መራኸቢ ኣለና፣ መራኸቢ ኣለና ኢልካ ምስቲ ኩሉ ሰብን ምስቲ ኩሉ ናይ ዓለም ናይ እዚያ መሬት ዝፈጠረቶ ትራኸብ ኣለኻ። ምክንያቱ ንስኻ ካብ መሬት ኢኻ ተፈጢርካ። ሕጂ ካብ ሓቀኛ እንዳኾንካ ትኸይድ ኣለኻ። ድሕን ኢጎ ኣለካ ግን ኖ ኖ እንዳበልካ እንዳረሓቅካ እንዳረሓቅካ ካብ መን ምዃንካ ትርሕቕ፣ ኣብ ኢሉዥን ትኣምን ማለት እዩ። ሕቂ እዚ ናይ ኢጎ እሳ እያ ድብል ኣነ ተረዲኣትኩም ክኸውን። ኦኬ፣ ኢጎ ንመዓልታዊ ናብራና ይሕግዘና እዩ። ኦኬ፣ መዓልታዊ ናብራና ሕጂ ንኣብነት ተቐባልነት ክንረክብ ምኣታን እዩ ከማኒ። ሕጂ እዚ ናይ ደገ እምበር ናይ ውሽጢ ኣይኮነን። ሕጂ እቲ ውሽጢ ኣሕሲሙ እዩ ንደገ፣ ዋላ 24 ሰዓት ፕራክቲስ ዝገብሩ ሕጂ ጉያ ክቀዳደሙ ምኣታን ክስዕሩ፣ ክፍተዉ ምኣታን እዩ። ተቐባልነት ክረኽቡ። ፒሪየድ። እሳ እያ እታ ናይ ኢጎ። ሕጂ ኢጎ፣ ኦኬ። እቲ ዝመስሎም ሓቂ። ኦኬ፣ ኢሉዥን ምዃኑ ተዛሪበሉ እየ። እቲ ናይ ኢጎ ድሕን ኣሎ ከዓኒ፣ እቲ ናይ ካልእ ሰብ ቃንዛ ከዓኒ ናታቶም ኮይኑ ዶ ይስምዖም። ሕጂ ምሽ እዞም ሰባት ገለ መልታት ዘጋፍዑ ዘለዉ ኢጎ እዩ። ንዓይ መን እዩ ንዓይ ዝቀርበኒ? ኣነ ነዚ ሰብ እዚ ከጋፍዖ ክኽእል እየ፣ ነዚ ሰብ እዚ ክቅጥቅጦ ክኽእል እየ። ኣነ ሓያል እየ። ካብቶም ጉርቦ ዋላ እቶም ደቅጥቅጡ ድሕን ተራኢኩም፣ ካብቶም ድቕጥቅጡ ከማኒ ፍልይ ዝበሉ ሕይል ዝበሉ ኣለዉ። ነንሕድዶም ከዓ ፈራርሑ ከምቲ ኣነ ዝረኣኽዎም ንኣብነት ማለት እዩ። ዝኾነ ዋላ ኣብ ሕጊ ዋላ ኣብ ሓደ ኣኼባ ይኹን ዋላ ኣብ ገለ ድሕን ኢጎ ዘለዎ፣ ዓቢ ኢጎ ዘለዎ፣ እሱ ዋላ ሓንቲ ደይፈልጥ ከሎ ድፈልጥ ኮይኑ እዩ ድስምዖ። ኢጎ ድሕን ኣሎ ከዓኒ፣ ንኽትፈልጥ ተዓጽዎ። ንኽትመሃር ተዓጽዎ። ምኽንያቱ እፈልጥ እየ ኣነ። ኣነ ከምዚኣ እያ፣ እዚኣ ማይ ብጫ እያ ተደኣ ኢሉካ ብጫ እያ። ኢጎ ደለዎ ሰብ ዋላ ከማነይ ክሓስብ ከማን ኣይደልን እዩ። ኖ፣ ክሊር እዩ ኢሉ ክዛረብ። ኖ፣ እሱ ድበላ፣ እሳ ድበላ እያ። ሕጂ እዚኦም ኢጎ ደለዎም እንታይ ሕማቕ ክመሃሩ ኣይክእሉን እዮም። ሓድሽ ነገር ኣብቲ ናታቶም፣ ካብታ ብንእሽቶኦም ምሻሎ ኮንስትራክት ዝገበሮ ቢልድ ዝኾነ ኣተሓሳስቦም ኣብ ሓንጎሎም ካብኣ ወፂኦም ክሓስቡ ኣይደልዩን እዮም። ካብኣ ወፂኦም ክመሃሩ ኣይክእሉን እዮም፣ ኣይደልዩን እዮም፣ ኢንተረስት የብሎምን። ሕጂ ድሕን ምቕጥቃጥ ጥራሕ ኮይኑ እቲ ናታቶም ኮንስትራክት ዝኾነ ምቕጥቃጥ ጥራሕ እዩ። ኣንታ ደይ ምቕጥቃጥ ከማነ ተዛሪብካ ንሰብ ከተረድኦ ትኽእል ኢኻ። ኖ፣ የለን ኣብቲ ናቶም እንታይ እዩ ዝበሃል፣ ኣብቲ ናታቶም ኣተዓባብያ፣ ኣብቲ ናቶም ስትራክቸር። ሕጂ እዞም ሰባት እዚኣቶም ፈትዮም ከማን ኣይኮኑን መብዛሕትኡ። እቲ ስትራክቸር፣ እቲ ኮንዲሽኒንግ። ሕጂ ንኣብነት እንደገና ከዓ ከምቲ ተዓባቢኻ። ሕጂ ንኣብነት ኣባና ኣብ፣ ሕጂ ኣብ ናይ ኤርትራውያን፣ ኣነ ኤርትራዊ ስለ ዝኾንኩ ሕጂ ኣብ ኤርትራውያን ክዛረብ። ኣብ ኤርትራ ሕጂ ቆልዓ ተቐፂዑ እዩ ዝዓቢ። ደኣምኑ ኣለዉ፣ ድሕን ደይሃረምካዮ ቆልዓ ኣይርድኦን እዩ። ኮፍ ኢልካሲ፣ ወይ መፃወቲ ኢዲኻ ኣግዲፍካ ወይ ከዓኒ በቲ ትፈትዎ ነገር ወላ ኣሕዲግካ ድዩሲ ነቲ ቆልዓስ ኣብቲ ናትካ ትደልዮ ወይ ከዓ ነቲ ቆልዑ ዝጥቅም ክሰርዖ እየ ኢልካ ደይኣምኑ ኣለዉ። ሕጂ ድሕን ኢጎ ኣሎ፣ ከቢድ እዩ ነዞም ሰባት እዚኣቶም። ኖ፣ ቅጥቅጥ ኣለዎ። ኖ፣ ኖ፣ ከይቀጥቀጥካ እምበረይ ከምዚ ጌርካስ ነቲ ቆልዓስ ክትኣልዮ ትኽእል ኢኻ። ኖ፣ የለን። ምኽንያቱ እቲ ስትራክቸር፣ እቲ ተዓባቢኦም፣ እቲ ኮንዲሽንን፣ እቲ ከምቲ ዝነበረ ሶሳይቲ ተዓባቢኦም ከምኡ እዮም። ፊኒሽ። ቨሪ ዲፊክልት ነዚኣቶም ክትቅይሮም። ብጣዕሚ፣ ብጣዕሚ ከቢድ እዩ። ንሳቶም ክደልዩ ክኽእሉ ኣለዎም። ሕጂ ኣበይ፣ ሕጂ ንኣብነት ምሽ እዛ ናይ ገረብ ርኢናያ ኣለና። እዛ ናይ ገረብ፣ ኦኬ፣ ኢጎ ድሕን ኣለዎም። እዚኣ ጫፍ ጥራሕ ኢና ንሪኣ፣ እሳ እያ ዘላ፣ ካልእ ነገር የለን ኢሎም ይካትዑኻ። ሕጂ ብጣዕሚ ከቢድ እዩ፣ እዚ ሙሉእ ናይዚ ፒክቸር ክትነግሮም። ምኽንያቱ ኣብቲ ሪያሊቶም እዚኣ ጥራሕ እዮም ዝፈልጡ። እቲ ስትራክቸር ናይ ሓንጎሎም ኣበላ እዚኣ ጥራሕ፣ ብኣ ጥራሕ እዮም ዝኸዱ። ሕጂ እዚ በዚ ክትዛረብ ብጣዕሚ ግን እቲኦም ኮንሽስ ግን ነዚኣ ኣርኢኻዮም፣ ኖ፣ ኣሎ ትሪ፣ ግን ካልእ ትሪ ኣሎ፣ ሰብ ኣሎ ኢልካ ድሕን ተዛሪብካዮም ኦፐን ክንፈልጥ ዝያዳ ንደሊ ኢና ዝብሉ። ኦኬ፣ እዚኣቶም ኮንሽስ ዝበሃሉ። ኦኬ፣ እዚኣቶም ኮንሽስ ክኾኑ ከለዉ ነቲ ኢጎሲ ንእሽተይ ቸክ ክገብርዎ ኣለዎ ማለት እዩ። ኦኬ፣ ቸክ ክገብርዎ ኣለዎ ማለት ነቲ ኢጎሲ ይፈታተንዎ ኣለዎ ማለት እዩ። ሕጂ ኮንሽስ ዝብልዎ፣ ክላ እቲ ዕፁው እዩ ወይ ከዓ እቲኣ ዕፅውቲ እያ። ኖ፣ ኖ፣ እቲኣ በላሕ እያ፣ ክትፈልጥ ትደሊ እያ። እቲ በሊሕ እዩ ክፈልጥ ዝደሊ እዩ ምሽ ይበሃሉ። ሕጂ እቲ ኮንሽስ ድሕን ኮይኑ ድሕን ቀሪብካ ሂብካዮም ድወስዱ ሰባት ኣለዉ። ሕጂ እቲኦም ኣብቲ ኣነ ዝብለኩም ከይትኣምኑኒ። ግን ኣነ ኣሚኒ ኣብ ውሽጥኹም ኣሎ ነገር። ሕጂ እቲኹም ኣብ ውሽጥኹም፣ ኣብ ማይንድኹም ሓንሳብ ንሓንቲ ደቂቕ ትኸውን፣ ወላ ፍርቂ ደቂቕ ጥራሕ ራን ግበሮ፣ ባዕሉ ንነብስኹም ክነግረኩም እዩ። ሕጂ እዚኣ ኻ ናይ ኢጎ ሕማቕ እዚኣ እያ። ኣነ ፈልጥ ካልእ ነገር የለን። ቁፅሪ 1 ድሕን ተማሂሩ ዓብዩ፣ ቁፅሪ 1 እምበር ካብ 1 ስጋብ 10 ቁፅሪ የለን ኢሎም ዝካትዑ ብዙሕ ኣለዉ። ብብዙሕ ነገራት እዚ እዩ እቲ ኢጎ ማለት እዩ። ኦኬ፣ ኢጎ ንድሕሪት ክመልሰካ ይኽእል እዩ። ኢጎ ንድሕሪት ክመልሰካ ይኽእል እዩ። ምኽንያቱ ክትምዕብል ኢቮልቭ ክትገብር ኣይትኽእልን ኢኻ ምስቲ ግዜ። ምኽንያቱ ናይ ኣባሓጎታትና ድሕን ርኢናዮ፣ ብቴክኖሎጂ ይኹን በገለ ሕጂ ምሽ ፍልይ ይብል። ኤክስኪዝ ሚ፣ ኢጎ ድሕን ኣለካ ካብኡ ናብዚ ዘለናዮ ኣይመፁን እዮም፣ ኣይደልዩን እዮም። ብዙሕ ክትደፍኦም ክትክእል ኣለካ። ብዙሓት ሰባት ኣለዉ ከማኒ ሞባይል ክሕዙ ደይደልዩ ዝነበሩ፣ ሕጂ ብደይ ብኡ ወላ ሓንቲ ክትገብር ኣይትኽእልን። ናብ መጀመርታ ክመፅእ ከሎ፣ ምኽንያቱ ብፍፁም ኣክሰፕት ክገብርዎ ስለ ዘይከኣሉ። ኢጎ እዩ ንሱ ንገዛእ ርእሱ። ሶ ድሕሪት መልሰካ እዩ። ኦኬ፣ ካብ ኤኒዌይ፣ ኢሉዥን ምዃኑ ነጊረኩም እየ። ምኽንያቱ እዚ ኩሉ ንሕና ድመስለና፣ ፊክስድ ነገር የለን። ኩሉ ነገር ይቀያየር እዩ። ዋላ ሕጂ ኣነ ክጅምር ከለኹ ሪኮርድ ክገብርን ሕጅን እዚ ፍርኩንሲ ናይዚ ገዛ ድዩ ናተይ ስምዒታተይ ድዩ ዋላ ናይቲ ንስኻትኩም ትርእዩ ካብቲ መጀመርታ ስጋብ ሕጂ ተቐይሩ ኣሎ። ሕጂ ፊክስ ዝኾነ ነገር የለን። ሶ ድሕን ኢጎ ኣለካ ንድሕሪት ይመልሰካ እዩ። ንኸይትቕየርሲ ጠጠው የብለካ። ብጣዕሚ እንታይ ይበሃል እዩ ከቢድ እዩ ማለት እዩ። ቢግ ኢጎ። ኦኬ። እቲ ኢጎኻ እንዳዓበየ እንዳኸደ ከዓኒ እስኻ ዝያዳ እንዳደቀስካ፣ እስኻ ዝያዳ እንዳደቀስክ ትኸድ ኣለኻ ማለት እዩ። ማለትሲ ብዙሕ ነገር እንዳተኻየደስ ኣይትፈልጥን። ኖ፣ ከምታ እስኻ ወይ ከዓ እስኻ ትፈልጥያ ዝነበርክ መጀመርታ ከመይ እያ ደላ። እዚ ከምኡ ማለት እዩ። ኦኬ። ንኢጎ ከተበራብሮ ከዓ ኢለ ከዓ ብጣዕሚ፣ ብጣዕሚ ከቢድ እዩ። ኣንለስ እቲ ባዕሉ እቲ ሰብ፣ ዋ፣ ሕጅስ፣ ከምዚ ከምዚታት፣ ኣኽባር ርኢ ኣለኹ፣ ከምዚ ከምዚ ኒውስ ርኢ ኣለኹ፣ ከምዚ ከምዚ ነገራት ትቅየር ኣሎ እሞ ኣነስ ክቅየር ክኽእል ኣለኒ ኢሉ ባዕሉ ክቅየር ኣለዎ እምበር ከቢድ እዩ ንሰብ ክትቅይሮ፣ ድሕን ድሌት ዘይብሉ ማለት እዩ። 99%፣ ኦኬ። ኦኬ። ዳርጋ 99% ኣብ ኢጎ ደለዉ እዮም። 1% ኢማጂን እዩ፣ ዳውን ቱ ኤርት ማለት እዩ። ሕጂ እዚ፣ ድሕን ናይ ብሓቂ ደጋጊምኩም ሰሚዕኩሞ ኣብ ርእሲኡ ከዓኒ ሳብስክራይብ ግበሩ፣ ፕሊዝ። ምክንያቱ፣ ሼር ግበርዎ። ምክንያቱ እዚ ድሕን ፍልጠት ኣለዎ ኢልኩም፣ ተኣምንሉ ኮንኩም ነቶም ትፈልጥዎም ሰባት ከማን ይሃብዎም። ፕሊዝ ከምኡ በሊ፣ ከምኡ በሊ ኢሎምኒ። It's true። ኣነ ድሕን ዝኾነ ፍልጠት መፅየ ናይ ግድን ኣብቲ ከባቢ ዘሎ ኣነ ክህቦ ኣለኒ። ከምኡ ይዓብየ፣ ከምኡ ክንገብር ኣለና። ምክንያቱ ዋላ ነቲኦም ሓደ ሓደ ሰብ ኣይተረድኦምን እቲ ቋንቋ ናተይ ነቶም ትህቦም ሰባት ንሳቶም ተረዲእዎም ኣታ ከምዚኣ ትብል ነይራ። ሕጂ ንስኻትኩም ፒክ ዘይገበርኩሞ እቶም ካልኦት ሰባት ፒክ ገይሮም፣ ተረዲእዎም ንዓኹም፣ ብኻልእ ቋንቋ ከረድኡኹም ይኽእሉ እዮም። ከምኡ እያ ዓለም ትኸይድ ትነብር። ሶ ፕሊዝ ሸር ግበርዎ ኢኹም። ምክንያቱ፣ ካልእ ከዓኒ፣ ክብል ክውፅእ ስለ ዝኾንኩ ፕሊዝ ሸር ግበርዎ። ማእታን ሰብ ክጥቀመሉ እዚ፣ ሽዑ ይጠቕመካ እዩ ነብስኻ፣ ማነጅ ምግባር። ኦኬ፣ ድሕን ኢጎኻ፣ ፈሊጥካዮ ዝጠፍእ የለን። ኦኬ፣ ኩሉ ነገር ኢኻ ትቋጻጸር። እቲ ኢጎኻ ማነጅ ድሕን ጌርካዮ ማለት እዩ። ድሕን ክኢልካዮ እቲ ናትካ ኢጎ። ሕጂ ንኣብነት ከመይ ጌርና ኢና ኣዝየ ኢጎና ክንሪኦ? ኣነ ይበልጽ እየ ኣይትበል። ሕጂ ሰባት ኣለዉ ናተይ ሃይማኖት እቲ ዝኸፍአ ኢጎ ስጋብ ከይዶም ዝሞትሉ ወይ ከዓኒ፣ እዚ ኢጎ እዩ። ህይወት ሰብ ጥፍኡ፣ ህይወቶም ይጠፍኡ። ደየለ ኢሉዥን፣ ደየለ፣ ክረኽቦ ክጸድቁ እዮም ድበሃል ነገር ኣሎ። ሕጂ ዋላ ኣለዋ። ኤክስኪውዝ ሚ፣ ኣይ ዶንት ኖ እንታይ ኮይነ። ከማን ኣለዋ ድሕን፣ የሱስ መድሓኒ ኢኻ ድሕን ደይበልካስ፣ ወይ ከዓ ከምኡ ዓይነት ኣላ። ኤግዛክትሊ ኣይፈልጥን። መንግስቲ ሰማያት ኣይትኣቱን ኢኻ። ብግብርኻ ኸ? ኖ፣ ብግብርኻ ኣይኮንካ። ኣነ በዚ ሰብ እንዳቐተልኩ ድሕን የሱስ ኢለ መንግስቲ ሰማያት ኣክ ከመይ ዓይነት መንግስቲ ሰማያት? ኤኒዌይ፣ እዚ ከማን ኢጎ እዩ። ኦኬ? ሕጂ ሲ እሱ እዩ እቲ ኢጎ ድሕን ተጸኒዑ ሰብ ክድሕን ከማን ይኽእል እዩ። መንግስቲ ሰማያት ክኣቱ ይኽእል እዩ። ኢጎ ድሕን ኢጎ ድሮፕ ጌርካዮ እስኻን ኩሉ ሰብን ሓደ ስለ ዝመስለካ ከምቲ ናይ ቀደም ኣዴታትና ዝዓብዮ፣ ቆልዑት ናይ ጎረቤተን ከም ደቀን ዝኾነ ቆልዓ ናተን ዝኾነ ጋሻ ናቶም ከምኡ ብፍቕሪ ዘለዎ ተኻፊሉ እሱ እዩ ኢጎ ደይብሉ ምህላው። ድሕን ኢጎ ኣለካ፣ ሕማቕ እዩ። ድሕን ኢጎ ጽቡቕ ኣለዎ፣ ግን እቲ ጽቡቑ ንኮምፒቲሽን እዩ። ኣነ በለጽ ካብቲ ማለት እዩ። ሕጂ ኢጎ ዘይብሉ ሰብ ፍሉጥ እዩ። ጽቡቕ ክዳን ኣይክደኑን እዮም ማለት ንመወዳደሪ ይክደንዎን እዮም። እቲ ዋላ እቲ ኣጋዛዝኦም ዋላ ድሕን ሓለፍቲ ኮይኖም ፍልይ ይብል፣ ምስ ኔቸር ኮኔክት ዝኾኑ ብዙሕ ነገራት ኣሎ። ሕጂ ከዓኒ፣ ሳይል ወሲዳ ከይትብልኒ። ኤኒዌይ፣ ድሕን ኢጎኻ ቀቲልካዮ መንግስተ ሰማያት ትኣቱ። This is fact, okay? ድሕን ኢጎኻ ተቋጻጺርካዮ ኣይትፈርድን ኢኻ። ኣይትፍረድ ከይትፍረደካ ከማን በ ኣይትፈርድን ኢኻ። ኣይትፈላልይን ኢኻ። ኣነ ይበልጽ ካብቲ ኣይትብልን ኢኻ። ሞት ከማን ሽዕኡ ጸወታ ምዃኑ ትፈልጦ። ምኽንያቱ ዋላ ሓንቲ ኢጎ የብልካን። ሽዑ ኩሉ ነገር ስለ ተጥፍኦ፣ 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 ኢምፕቲነስ ይብልዎ። ኣብቲ ኢምፕቲነስ ቦታ ኣነ ብብዙሕ ምኽንያታት ገሊጸዮ ኣለኹ። ግን ምናልባት ካብ ብዙሕ ናተይ ምርኣይ ኩሉ ይፍታሕ ይኸውን እዩ። እንታይ እዩ ናተይ ኤም፣ ናተይ ንምንታይ እዩ፣ እንታይ እዩ ቶፒክ ኢሉኒ ሓደ ቶፒከይ፣ እዛ ነዚኣ እያ፣ እታ ነብስኻ ንምፍላጥ። ኦኬ? ናይ መን ግሩፕ ኢኺ? ናይ ባለ ሓንቲ። እንታይ ግሩፕ ኣድልዩኒ? ኣነ ባዕለይ እንዲ ኣብ ግሩፕ ዝኾነ ዘለዎ ግሩፕ ፕሮብሌም ኣለዎ ዝብሎ። ከምታይ ከይድኒ ኣነ ምስ ግሩፕ ዝኸውን? ኣነ ምልእቲ ሰብ ጓል ምሉኣት እየ ኢለ እነግረኩም እየ ንዓኹም። ንስኹም ከማን ምሉኣት ደቂ ምሉኣት ኢኹም። ግሩባ የድልየኩምን እዩ። ናይ ብሓቂ ጥዕና ዘለዎ ግሩቦ ድሕን ደይኮነ እንታይ ምሲኩም ትሓብርዎ? ምሉኣት እንዲኹም ንስኻትኩም። ብድኾነ ናይ ኢጎ ኢና ሕጂ ክንዛረብ። ድሕን ኢጎኻ ተቖጻጺርካ፣ ኢጎኺ ድሕን ተቖጻጺርኪ፣ ኣነ ካብቲ ኣይብል፣ ከማን ትቀስን ሕጂ ንቦስ ናተይ ንደስርሓኒ እንታይ ክብሎ እየ፣ ንመሳርሕተይ እንታይ ክብሎ እየ፣ እንታይ ክኽደን እየ፣ እንታይ ዓይነት ሜካፕ ክገብር እየ፣ እንታይ ክኽደን እየ፣ ከመይ ኢለ ኮፍ ክብል እየ፣ ከመይ ኢለ እዚ የለን። ኢጎ ድሕን ተቐቲሉ የለን። ድሕን ተጋጊኻ ተጋጊ፣ ኣበለ ችግር። ያ፣ ሶ እሱ እዩ፣ ብዝያዳ ድሕን ኣለኩም፣ ፕሊስ ሕተቱኒ። ጸርፊ እንዳወሓደ ከይዱ ኣሎ፣ ኣምላኽ ይመስገን። ጸርፊ ጽቡቕ ኣይኮነን። ኣይ ሆፕ ድሕን ደይተሰማማዓኩም እዚ ናተይ ዘረባ ከኣ ካብ ጸርፊ ገለ መለ ንዓኹም ከማን ነብስኹም ትሕምሙ ኣይትምጹ። እቶም ድደልዩ ውሑዳት ይኾኑ፣ እኹል እዩ ምስኣቶም ምባል። ምኽንያቱ ብዙሕ ኢንፎርሜሽናት ኣለኒ ኢለ ስለ ዝኣምን፣ ምፍሳሕ ዘይኮነ ኣለኒ። ንህለኹም ከማን ኣነ ህበኩም ኣለኹ፣ ኣግፍሕዎ፣ ኣንብብዎ፣ ኢጎኹም ኣውድቑ። ዳሕራይ ሓንጎልኩም ካብቲ ናይ ኢጎ ድሕዞ እቲ ቦታታት ናጻ ኮነልኩም፣ ንኻልእ ኢንፎርሜሽናት ኮነልኩም፣ ጽቡቕ ኸውን ማለት እዩ። ኦኬ። ኢጎ ለውጢ፣ እዚኦም ንዓይ ድጸርፉኒ ንምንታይ? ምኽንያቱ ስለ ድፈልጦ ዋይ ይጸርፉኒ ኣለዉ። ምኽንያቱ ለውጢ እሳቶም ዝያዳ ኣሎ ማለት እዩ፣ ክስታይ ዝገብሮም፣ ፑሽ ዝገብሮም። ኢጎ ለውጢ ኣይፈትን እዩ። ምኽንያቱ ከምዚ ድሕን ኣነ ለውጢ ገይረ ደኣ፣ እዚ ኣነ ዓደይ፣ እዚ ሃይማኖተይ፣ እዚ ዓሌተይ፣ እዚ ሕብረይ፣ እዚ ገለ፣ እዚ ሃፍተይ፣ እዚ ገለ ደኣ እሞ ኩሉ ክጠፍእ እንድዩ ኢሉ ስለ ድፈርሕ ለውጢ ኣይፈቱን እዩ። ኣፍታ ደለዎ ዋላ ኩሉ ነገር ይሕረር ኣይግድሾን እዩ ንሱ ጥራሕ። ዳትስ ዋይ እዚ ኩሉ ቅልውላው ናይ ዓለም ኢጎ። የ። ሶ ኢጎ ለውጢ ኣይፈቱን እዩ፣ ምኽንያቱ ከይጠፍእ ስለ ድፈርሕ። ዝጠፍእ ነገር የለን። ያ፣ ሕጂ ናብ ብኣያ ምተዛረብኩ ነይረ። ብድኾነ ፈትወኩም ኢኻ። ሶ ኢጎ ድሕን ዘይብልና እቲ፣ ኦኬ፣ እዚኣ ተዛሪበላ ኣይደግማን እየ። ስትራክቸር እዩ ማለት እዩ። እንታይ ኢጎ? ኢጎ ከመይ ኣተዓባብያኻ? ኦኬ፣ ከመይ እቲ ስትራክቸር ኣተዓባብያኻ? ሽዑስ ኣብኡ ኸዓ ጥብቕ ትብል። ብዛዕባ ኣታችመንትስ ተዛሪበ ኣሎ ካብቲ ናይ ቀደም። ኬድኩም ረኣይዎ። ሕጂ ኢጎ ኣታችመንት ኣለዎ። ትሮቦ ብብዝሒ ኣታችመንት ስለ ዘሎ ማለት እዩ። ግን ኢጎ ከዓስ ኣብ ግዜ ጸገም ከዓስ ይጠቕመካ እዩ። ኤጌን እንደገና ኸዓ ኢጎ እዩ። ኦኬ፣ ሕጂ ንኣብነት ድሕን ኣነ ዋላ ሓንቲ ነገር ሰልዲ የብለይ፣ ምግቢ የብለይ፣ ድብላዕ የብለይ፣ መሓዝተይ ድሕን መጺን፣ እው ሕጂ ተመሳሲሐ ሕጽብጽብ ኣቢለዮ፣ ክንሰድ የብለይን ክብል፣ እዚ ኢጎ እዩ። ሶ ሕጂ እቲ ሰብ ከኣ ዓቢ ኢጎ ደለዎ፣ እዚኣ መሓዛና ኣይትኾን እያ፣ ዋላ ሓንቲ ደይብላ ኢሉ ከይብለካ ምኣታን፣ ኢጎ እንዲኻ ደለዎ፣ መሓዛኣ ኣለዋ። ኤኒወይ፣ ኢጎ ተረዲእኩም ንኽትኮኑ፣ ኩሉ ሰብ ድሕን ኢጎ ኣለዎ፣ ቸክ እንዳተገባበረ እዩ ዝነብር። ሕጂ ቸክ እንዳተገባበርካ ናይ ሓሶት ሓቂ ኣይኮነን። ሕጂ እዚ ኩሉ ሰብ ኢሉዥን እዩ ምሽ ድብሎ፣ come out from this matrix ድብልዎ፣ ኢሉዥን እዩ ዝብሎ ትፈልጡ ንምንታይ? ምኽንያቱ ኣብ ኢጎ ስለ ዝነብር። ኢጎ የለን፣ መንግስተ ሰማያት ኣላ። ፒሪየድ። ኦኬ፣ how to kill ego? ከመይ ጌርካ ኢኻ ነቲ ኢጎ ትቐትሎ? እዚ ኣነ ዝብሎ ሓቂ ድዩ ኣይሓቅን ኢልካ ቸክ ትገብር ምስ ሓንጎልካ ኢለ እየ። ንዓይ ኣይትእመኑኒ። ንዓይ ኣይትእመኑኒ ግን ኣብሎ። ሕጂ ንኣብነት ክልተ ሰባት ሓቂ ክኾኑ፣ ሕጂ ንኣብነት ብሃይማኖት ንኸይድ። ፍሪክሽን ኣብ ዓለም ሃይማኖት ምፍልላይ ካብ ትፍጠር ውግእን መከራን ገለመለታትን መፅዩ ምሽ። ሕጂ ድሕን ሓደ ኣምላኽ ኮይኑ፣ ሓደ ኣምላኽ ድሕን ኮይኑ ኣብ ኩሉ ዓለም ከዓ ናብ ኣምላኽ እዩ እምነት ዘሎ። ኦኬ፣ ሕጂ ክመፀና እዩ ኣምላኽ ገለገለ ሲሚላር ሴም እዩ። ሕጂስ ንምንታይ ደኣ ይዋግኡ? ኦኬ፣ ሕጂ እቲ ድሕን ነቲ ኢጎኻ ክትቀትሎ ኮንካ፣ ኦኬ፣ ሓቂ ክትኮን ኣለካ። ናተይ ክበልፅ ክትብል ኣይትኽእልን። ዋ ክስቶ ከዓ ናቱ በልፅ ይብል እንድዩ። ኦ ክስቶ ከዓ ናታ ትበልፅ ትብል እንድያ። ሕጂ ንኣብነት ናይ እስላም ናቶም ይበልፅ ምሽ ይብሉ፣ ናይ ክርስትያን ናቶም ይበልፅ ይብሉ፣ ናይ ያሁድ ናቶም ይበልፅ ይብሉ፣ እቶም ካልኦት እንድዩ ገላገለምታት ከዓ ናቶም ይበልፅ ይብሉ። ዋ ሕጂ ኢማጂን ንስኻ ድሕን ኣብቲኦም ካልኦት ተወሊድካ ነርካ ድሕን ኮንካ ኸ? ሶ ኩሉና ሲ ሓሰውቲ ኢና፣ ወይ ከዓ ኩሉና ኣብ ሓሰውቲ እኳ ዘይኮነ ሲ ኣብ ድበሉና ነፍስና ኤክስፔሪንስ ዘይኮነ ደይ ተሰማዓና ድበሉና። መን ኢሉና? ገሊኦም ፅሒፎም ደይፈልጡ፣ ገሊኦም ዕውራት፣ ገሊኦም ብዙሕ ነገር እንድዩ ደሎ። ሕጂ ሲ ክንሓስብ ኣለና። ጠጥዑ እዩ እታ ድበለፀት ድብል ኣነ ኣብ ውሽጥኻ፣ ኣብ ውሽጥና ፈጣሪ ገዲፉና ኣሎ፣ ሂቡና ኣሎ ፅቡቅ ኣብ ውሽጥኻ። ድሕን ንዓኻ ወይ ከዓ ንዓኻ ድሕን ፅቡቅቲ ደይኮነት ነቲ ካልእ ሰብ ፅቡቅቲ ስለ ዘይኮነት ናተይ ይበልፅ ክትብሎ ከለኻ ሕማቕ እንድዩ ድስምዖ። ንዓኻ ድሕን ናተይ ይበልፅ ኢሎምኻ ድሕን ንዓኻ ሕማቕ ድስምዓካ ኮይኑ ንስኻ ከምኡ ኣይትብል ነቲ ካልእ ሰብ ማእታን ሕማቕ ከይስምዖ። ሕጂ ቅድሚ ሕጂ እዚ ብዙሕ ወፐናት ኣሎ ንዓና መን ምዃንና ንኸይንፈልጥ። ከም ሰብ መጠን ንሕና ኤርትራውያን ገለ ዘይኮነስ ከም ሰብ መጠን ኩሉ ሰብ ፍጡር ዝኾነ ዓሌት፣ ዝኾነ ሕብሪ፣ ዝኾነ ሃይማኖት መዓታን ከይፈልጥ ባርያ ንክኸውን ኣለዉ ሰባት ኮፍ ኢሎም ብላዕሊ ንዓና ደጣፍኡና። ፋክትስ፣ ኦኬ፣ ኢትስ ኦፐን። ድሕን ደሊኹም ከተንብቡ ትኽእሉ ኢኹም። ሕጂ ዝብለኩም ዝደሊ ኣነ እዚ ስለ ዝኾነ ነቲ ኢጎ ድሕን ክትቀትሎ ደሊኻ ሓቂ ምዃን ምስ ነብስኻ። Be honest, be honest with yourself. Finish. ንሳ እያ ሓቀኛ ድሕን ኮንካ ምስ ነብስኻ፣ that's it. ኩሉ ሰብ እኳ ሓቀኛ ስለ ዘይኮነ ምስ ነብሱ ጥራሕ እዩ ኢጎ ድቀትል ዝደለየ። ኣነስ ምስ ናተይ ኢጎ ክሰርሕ ደልየ ኣለኹ። ኦኬ፣ ከመይ ገይረ ኣነ ክቋፃፀሮ ካብ ንሱ፣ ካብቲ ንሱ ኢልናዮ፣ ንሳ እታ ኢጎ እቲ ኢት ድቋፃፀረና። ሕጂ ሓቀኛ፣ ሓደ ሓቀኛ፣ ካልእ ዝያዳ ክብል እየ፣ ሜዲቴሽን ኣሎ። ሜዲቴሽን ከዓኒ ብሜዲቴሽን ክዛረብ እየ፣ ግን ፀጥ ምብካ ኣብ ውሽጥኻ፣ ኣብ ክንዲ ኣብ ደገ ኣብ ውሽጥኻ ትኣቱ። ኣብ ውሽጥኻ ኣቲኻ እዚ ነገር እዚ ሕማቕ ድሕር ርኢኻ ንኣምቲ ኣብ ውሽጥኻ ትእትዎ ሕማቕ፣ ሕማቕ፣ ሕማቕ እዩ። ሶ ኣይትሓብሮን። ዘይኮነ ነገር ንዓኻ ዘየዋፃፅኣካ ወይ ከዓኒ ነቲ ካልእ ሰብ ደየዋፃፅኦ፣ ንዓኻ ድሕና የዋፃፅኣካ ነቲ ካልእ ሰብ ኣየዋፃፅኦን እዩ። ስለዚ ኣብዚ ክንጥንቀቅ ኣለና። ድሕና ብሓቂ ብናትና ኢጎ ክንሰርሕ ኮይና፣ ድሕን ኢጎና ክንቋፃፀሮ ኮይና፣ ክንድሕን ድሕን ኮይና ማለት እዩ። ኢጎ ንቋፃፀሮ ጥራሕ ቸክ እንዳገበርና ኩሉ ግዜ ኮንትሮል ክንገብር ክንክእል ኣለና። ኣብ ንገብሮን፣ ኣብ ንሕወሶን፣ ኣብ ንሓስቦን፣ ኣብ ንሪኦን እተን ሓሙሽተ ህዋሳትና። ኦኬ፣ እዚ እዩ ናይ ኢጎ። ካልእ እንታይ ኣሎ? እቲ ሜዲቴሽን ክንቋፃፀሮ ማለት እዩ። ኮንሽስ ምዃን። ካብ ሓንጎለይ ዝበለፀ ይብል ኣነ ካብ ክፍተይ። ስለዚ ኮንሽስ ምዃን፣ ኮንሽስ ምዃን ኢምፖርታንት እዩ። ኮንሽስ ምዃን ማለት ደይ ምድቃስ፣ ምብርባር። ኦኬ፣ ከመይ ጌርካ ኮንሽስ ትኾን ከማን ክዛረብ እኽእል እየ ድሕን ደሊና፣ ግን ኣምሹር ትፈልጥዎ ኢኹም። ንእሽተይ ንእሽተይ ከዓ ጉግል ግበሩ ኢኹም፣ ማእታን ካች ኣፕ ክትገብሩ ክንገብር። ኦኬ፣ ከመይ ጌርና ንነብስና ሲ ኩሉ እቲ ነብስና ፈጣሪ ሂቡና ከሎ ፅቡቅ ነብሲ ሲ ብስርዓት ክንጥቀመሉ ክንክእል ኣለና። ምክንያቱ ድሕን ኢጎና ተቋፃፂርና ኩሉ ነገር ክንቆፃፀር፣ ጥዕናና ክንቆፃፀር ንኽእል። ብዙሕ ነገር ኣብ ህይወትና ሓደ ነገር ከማን ኣየድንቐናን፣ ዝኾነ ነገር ኣየድንቐናን፣ ኣየዳኽመናን። ሙሉኣት ኮይና፣ ሙሉኣት ትስፉዋት፣ ኤርትራን መብዛሕትኦም ኣመን እየ ትስፉዋት እዮም፣ ግን ሓንጎልና ማነጅ ክንገብሮ ንኽእል። ማነጅ ሓንጎልካ ማነጅ ድሕን ጌርካዮ ካብኡ ንላዕሊ ዓወት ኣሎ ኢለ ኣይኣምንን እየ። ምክንያቱ ሓንጎልና ሰት ይገብረና እዩ ንፌልየር። ኦኬ፣ ሓደ ምስ ኮንካ ምስ ኩሉ፣ ሕጂ ድሕን ሓደ ኮንካ ምስ ዓለም፣ ኦኬ፣ ነቲ ኢጎ ትቆጻጸሮ ኣለኻ ማለት እዩ። ሽዑኻ እንታይ ይበሃል ትረክብ ማለት እዩ፣ ድሕነት ትረክብ። ዝኾነ ነገር ከዓ ኣይገርመካን፣ ዋላ ሞት ኩሉ ጸወታ ምዃኑ እቲ ኣብ ዓለም ዝካየድ ዘሎ ይርዳእካ ማለት እዩ። ሶ እዚ እዩ ድመስል። ካልእ እንታይ እዩ? ናብራ ከም ዘቃልለልካ ተዛሪብና ኢና። ጸገማት ብቐሊሉ ክትፈትሕ ትኽእል ኢኻ ድሕን ኢጎኻ ተቖጻጺርካ። ካብ ዓይኒ፣ እወ፣ ካብ ኣነ፣ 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 ሚ፣ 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 ሚ ምባል ትብል ማለት እዩ። እቲ ኣነ፣ ኣነ፣ ኣነ ካብ ምባል ትቁጠብ ወይ ከዓኒ ጠጠው ተብሎ፣ ሰልፊሽ ደይ ምዃን ማለት እዩ። ሓንጎልካ ይኸፈት። ካብቲ ዕጹው ዝነበረ ሓንጎልካ ይኸፈት። ካብ ምድቃስ ትበራበር፣ ኮንሽስ ትኾን ማለት እዩ። እዚኣ ኢልና ኣለና። ኦኬ፣ ካብ ምምዝዛን ትድሕን። እዚኣ ኸዓ ኢለየ፣ ካብ ምምዝኣነ፣ ካብ ኣበልጽ ኢልካ ክምሕሳብ ብምጭናቕ ናጻ ትኸውን። ኦኬ፣ ንኣብነት እዚኣ ኤክሶደስ 4 to 6 ብል እዩ ምሽ? The burning bush እዮም ዝብልዎም። ናይ ክስታይ፣ ናይ ባይብል ዋላ ናይ ቁርኣን ከምኡ እዩ። ኮት ክገብር ፈጣሪ ንሙሴ፣ ኣሳእንካ ካብቲ ቅዱስ መሬት እንታይ ኢሉ ኣውፃኣዮ ኢልዎ ምሽ? ዘለኻዮ ቅዱስ መሬት እዩ እሞ ኣውፃኣዮ። ንስኻትኩም ባይብል ኣንበብቲ ስለ ዝኾንኩም ካባይ ንላዕሊ ክትፈልጥዎ ትኽእሉ ኢኹም። ኣነ ኣምላኽ ኣቦኻ፣ ኣቦ ኣብርሃም፣ ኣቦ ይስሐቅ፣ ኣቦ ያዕቆብ እየ ኢሉ። እታ ናይ በርኒንግ ቡሽ እዚኣ እያ፣ እታ ኢጎ ምስባር እያ። በርኒንግ ቡሽ እሱ ኢሉ ቡሽ በርን ኣይኮነን። በርኒንግ ቡሽ ናይ ነብስኻ እዩ። ምስ ኣቃጸልካዮ ነቲ ናትካ ኢጎ በርኒንግ ጌርካ መሰ ኣጥፋእካዮ። Anyway, go back to this፣ እዚኣ ኤክሶደስ 3:4-6 ኢለየ ኣለኹ። ድሕን ኣንቢብኩሞ፣ እሱ ኢጎ ንምጥፋእ ማለት እዩ እየ ድብል። እቲ ኢጎኹም ድሕን ተቖጻጺርና፣ ኢጎና ድሕን ተቖጻጺርናዮ፣ ካብዚ ናብዚ ብቐሊሉ ክንመጽእ ንኽእል ኢና። እዚ ናይ ሃይራርኪ ኦፍ ኒድ፣ ማስሎ ሃይራርኪ። ኦኬ፣ እቲ ድሕን ኢጎ ኣለና፣ ታሕቲ ኢና። ኦኬ፣ ኢጎና ድሕን ተቖጻጺርና፣ ኣብዚ፣ ካብዚ ንኔው ሕጂ ከብዝሓልኩም ኣይደሊን እየ። ካልእ ነገር ድሕን ኣሎ ከዓኒ ሕተቱኒ፣ ፈትወክም እየ። ኣዜብ፣ ግን ሼር ምግባር ኣይትሕመቑ። ኦኬ፣ ሳብስክራይብ እስከ ኣግበሩ። ፈትወክም እየ። ቻው።